ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣትው። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ሓደሽቲ ፍቑራት ዝሰርሕዎ ጌጋታት ክንርኢ ኢና። ስለዝኾነ ፍቕሪ ንምጅማር ድሌት ዘለኩም፣ ፍቕሪ ትጅምሩ ዘለኹም፣ ሓደሽቲ ፍቑራት ዝኾንኩም ብደንቢ ክትሰምዕዎ ዘለኩም መደብ እዩ። ምኽንያቱ እንታይ እዩ? ብዙሓት ሓዳራት ዝፈርሱ ዘለዉ ብኻሊእ ዘይኮነስ ኣብ ግዘ ፍቕሪ ብትሰርሕዎ ጌጋታትን ኣብ ግዘ ፍቕሪ ብዘይሃነፅኩሞ ፋውንዴሽን ወይ ድማ መሰረት እዩ። ፅኑዕ ሓዳር ክህልዎ ዝደሊ ሰብ ቀዲሙ ተዳልዩ ይፀንሕ። ስለዝኾነ ድማ እዚ መደብ ከዳልወኩም ዝኽእል ብሉፅ መደብ ስለዝኾነ ከይትሓልፍዎ። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። መደበይ ብኣብነት ክጅምረልኩም እንተለኹ ዝተፈላለዩ ተቐዳደምቲ ጉያ ይኹን ተቐዳደምቲ ብሽክሌታ ልምምድ ወይ ድማ ትሬኒንግ ዝገብሩ ቅድሚ እቲ ቅድድም 1 ወይ ድማ 2 ሰዓት ቅድም ኣቢሎም እንተዝኸውን ነይሩ እንታይ ዓይነት ውፅኢት ከምፅኡ ከም ዝኽእሉ ሕሰብዎ እሞ እዚ ዘይኸውን እዩ። ቅድሚ ናብ ቅድድም ምእታዎም ብዙሕ ትሬኒንግ ንነዊሕ ግዘ ገይሮም እዮም ኣብታ መዓልቲ ዓወት ዝሓፍሱ። ናይ ፍቕርን ናይ ሓዳርን ህይወት እውን ተመሳሳሊ እዩ። ኣብ መዓልቲ ሓዳሮም ኣይኮነን ዝዳለዉ ወይ ድማ ብዛዕባ ፍቕርን ናብራን ዝሓስቡ። ኣብ ግዘ ፍቕሪ ዘይተሰርሐ መንነት፣ ዘይተሰርሐ ርክብ ኣብ እዋን ሓዳር ክስራሕ ኣይኽእልን። ኣብ ርክብኩም ስጡም ሰረት እንተዘይሰሪሕኩም ሓዳርኩም ክፈራርስ ክትርእይዎ ኢኹም። ስለ ዝተፈራረምኩም ወይ ድማ ወረቐት ናይ ሓዳር ስለ ዝሓዝኩም ንነዊሕ ዓመታት ብሓደ ትነብሩ ኢኹም ማለት ኣይኮነን። ናይ ሓዳር ጋረንቲ እውን ክኾነልኩም ኣይኽእልን። ናይ ሓዳር ጋረንትኹም ኣብ ግዘ ፍቕሪ ትሰርሕዎ ስራሕ እዩ። ነዚ ምስ ረኣና ናብቶም ጌጋታት ክንኣቱ። እቲ ቀዳማይ ንሪኦ ሓደሽቲ ፍቑራት ዝሰርሕዎ ጌጋ ከም መሓዙት ኣይረዳድኡን። ፈለማ ንምሕዝነት ቅድሚ ፍቕሪ ምቕዳም ኣገዳሲ እዩ። መሓዛ ወይ ድማ ዓርኪ ማለት ከም ድሌትኩም ናጻ ኮይንኩም ተዕልልዋ ወይ ድማ ተዕልልኦ፣ ተሓብእዋ ነገር ዘይብልኩም እንተትኾኑ ዝበለጸ ፍቕሪ ይህልወኩም። ብዙሓት ሰባት ናይ ሓዳሮም ምፍራስ፣ ናይ ስድርኦም ምብታን ቀዳማይ ምኽንያት ዘይምፍላጦም እዩ። ኣብቶም ናይ ፈለማ ግዜያት ንሳ ትደልዮ ንሱ ዝደልዮ ዓይነት ሰብ ክትኮነሉ ወይ ድማ ክትኮነላ፣ ንሳ ትደልዮ ዓይነት መንነት ተርእያ ተዕልላ ነገር እውን መሪጽካ ተዕልላ፣ ኮታስ ብኣኣ ተደላይ ንምዃን ከይትስእና ኢልካ ትፈጥሮ መንነት ኣሎ። እዚ መንነት እዚ ሓቢርኩም ክነብር ኣይኽእልን። ዝኾነ ግዘ ይስልችወና እሞ እቲ ሓቃዊ መንነትና ክወፅእ እንተሎ ጎንፂ ይጅምር። ካበይ ዘምጻኽዮ፣ ካበይ ዘምጻኻዮ ጠባይ ምብህሃል ትጅምሩ፣ ጎንፂ ይህሉ፣ ምፍልላይ ድማ የስዕብ። እዚ ኩሉ ዘጋጥም ዘሎ ብኻሊእ መንነት ስለ ንፋለጥ ንዓኣ ኢልካ ክተምስል፣ ንዕኡ ኢልኪ ንሱ ዝደልዮ ክተምስሊ ዘምጻኹሞ መንነት ስለ ዝኾነ። ኮይኑ ግና ቅድሚ ፍቕሪ ምሕዝነት ኣብ ተቐድምሉ ግዘ ክተዕልሉ ናጻ ኮይንኩም ተዕልሉ። እንታይ ክትብለኒ፣ እንታይ ክብለኒ ኣይትብሉን። ምስጢር ኣብ መንጎኹም ኣይህሉን። ምትሕልላይ ምትሕዝዛን ዘለዎ እዩ ዝኸውን። ምሕዝነት ንስኻ ካብኣ ንሱ እውን ካባኺ ፐርፌክሽን ትጽበይሉ ኣይኮነን። የግዳስ ድኽመትኩም ትተሓጋገዙሉ ትመላልኡሉ እምበር። ስለ ዝኾነ ምሕዝነት ምክእኣል፣ ምድግጋፍ፣ ናጻ ኮይንካ ምዕላል፣ ምስጢር ኣብ መንጎኻ ዘይምህላው፣ እዚ ኩሉ ስጡም ርክብ ስለ ዘለዎ ቅድሚ ፍቕሪ ስጡም ምሕዝነት እንተዝህልወኩም ዝበለጸ ይምረጽ። ኣብ መበል ካልኣይ ንሪኦ ትሰርሕዎ ጌጋ ድማ ዝመኽረኩም ሰብ ዘይምህላው እዩ። ዝመኽረኩም ብዛዕባ ፍቕሪ፣ ብዛዕባ ሓዳር ክመኽረኩም ዝኽእል ሰላማዊ ሓዳር ዘለዎ ሰብ የድልየኩም እዩ። ብዙሓት ናይ ፍቕርን ናይ ሓዳርን ኣማኸርቲ ኣለዉ። ኮይኑ ግና ክንደየናይ ሰብ ብዛዕባ ፍቕሪ፣ ብዛዕባ ሓዳር ክፈልጥ ይደሊ? ምኸሩኒ ዝብል ብጣዕሚ ውሑድ ሰብ እዩ። ነዚ እዩ ድማ ብጣዕሚ ብዙሓት ዝፈርሱ ሓዳራት ንርኢ ዘለና። ሓዳር ምምስራት እቲ ዝዓበየ ዓወት ኣይኮነን። እቲ ዝዓበየ ዓወት ንደቅኻ ምሕላው ምክንኻን፣ ንሓዳርካ ምሕላው ምክንኻን፣ ሓላፍነትካ ምውጻእ፣ ህይወትካ ምክንኻንን ምሕላውን፣ እዚኦም ኩሎም ነገራት እዮም ናይ ሓዳር ዓወት ዝበሃሉ። ስለ ዝኾነ ብዛዕባ ፍቕሪ ሓዳር ክመኽረካ ዝኽእል ሰላማዊ ናብራ ዘለዎ ሰብ ክህልወካ ኣለዎ። ክንምከር ንደሊ ሰባት እውን ክንከውን ኣለና። ስለ ዝኾነ ኣፍቃሪት ቅድሚ ምሓዝኩም፣ ሓዳር ቅድሚ ምምስራትኩም ብዛዕባ ፍቕሪ፣ ብዛዕባ ሓዳር፣ ስለ ናይ ደቂ ኣንስትዮ ጠባይ እውን፣ ደቂ ኣንስትዮ እውን ብተመሳሳሊ ብዛዕባ ናይ ደቂ ተባዕትዮ ጠባይ እውን ኣተሓሳስባን እውን እኹል ፍልጠት ክህልወኩም ኣለዎ። ኣብ መበል ሳልሳይ ንሪኦ ትሰርሕዎ ጌጋ ጌጋታት ድማ ቅድሚ ፍቕሪ፣ ቅድሚ ስጡም ርክብ፣ ቅድሚ ብደንቢ ምፍላጥ ጾታዊ ርክብ ምቕዳም እዩ። ጾታዊ ርክብ ክቕድም እንተሎ ምትሕልላይ፣ ምክእኣል፣ ምክብባር ኣይህልውን። ፊውቸር ፕላን እውን ብሓባር ኣይህልወኩምን። ስለ ዝኾነ ክቕድም ዘለዎ ምፍላጥ፣ ምክብባር፣ ሓባራዊ ቀጻሊ ውጥናትኩም ምፍላጥ፣ እዚኦም ኩሎም ክቕድሙ ኣለዎም። ብዛዕባ እዛ ቆልዓ ክትፈልጦ ዘለካ ብዙሕ ነገር እንዳሃለወ ቀዲምካ ጾታዊ ርክብ ምፍጻም ድሕሪ እዚ ክትፈልጣ ዝነበረካ ድሌት መሊኡ ይጠፍእ እዩ። ስለ ዝኾነ ጾታዊ ርክብ ክቕድም የብሉን። ኣብ መበል ራብዓይን ናይ መወዳእታን ንሪኦ ንሰርሖ ጌጋ ድማ ብዛዕባ ሓዳር ዘይምፍላጥ እዩ። ንነዊሕ ግዘ ብፍቕሪ ጸኒሖም ናብ ሓዳር ክኣትዉ እንተለዉ ዝጽገሙ ፍቑራት ኣለዉ። ምኽንያቱ እንታይ እዩ? ሓላፍነቶም ስለ ዝኸብዶም እዩ። ናይዚ ምኽንያቱ ድማ ሓዳር እንታይ ከም ዝደሊ ስለ ዘይፈልጡ እዩ። ንኣብነት ፍቕርን ንመነባብሮን ዝኣክል ገንዘብ እንተሃሊና በቃ ሓቢርና ክንነብር ንኽእል ኢና፣ ቆልዑ ክንወልድ ንኽእል ኢና ኢሎም ከም ቀሊል ይሓስብዎ። ኮይኑ ግና ቀሊል ነገር ኣይኮነን። ስለ ዝኾነ ፈለማ ክትዳለውሉ ኣለኩም። ብዛዕባ ሓዳር ክትፈልጡ፣ ብዛዕባ ደቂ ኣንስትዮ ጠባይ ክትፈልጡ ኣለኩም። ደቂ ኣንስትዮ እውን ብተመሳሳሊ ብዛዕባ ሓዳርን ብዛዕባ ናይ ደቂ ተባዕትዮ ጠባይን ኣተሓሳስባን ክትፈልጣ ኣለክን። ሓዳርን ናይ ፍቕሪ ጻንሒትን ዝደልይዎ ነገራት ብጣዕሚ ዝተፈላለየ ነገር እዩ። ስለ ዝኾነ ድማ ዓርስና ፈለማ ክነዳሉ ኣለና። ከይተዳልና ምእታው ጸኒሑ ዝፈርስ ሓዳር ካብ ምሓዝ ወጻኢ ዝተፈለየ ነገር ኣየምጽእን። ነዞም ኣርባዕተ ኣገደስቲ ሓሳባት ብደንቢ ክትፈልጡ ኣለኩም። ፈሊጥኩም እውን ኣብ ህይወትኩም ክተትግብርዎም ኣለኩም። ነዞም ኣርባዕተ ኣገደስቲ ሓሳባት ንምዝኽኻር ዝኣክል፣ እቲ ቀዳማይ ርኢናዮ ዝነበርና ቅድሚ ፍቕሪ ንምሕዝነት ምቕዳም ብሉጽ ከም ዝኾነ እዩ። ኣብ መበል ካልኣይ ዝረኣናዮ ድማ ዝመኽረኩም ሰላማዊ ናብራ ዝነብር ሰብ ክህልወኩም ኣለዎ። ብዛዕባ ፍቕሪ፣ ብዛዕባ ሓዳር ክመኽረኩም ዝኽእል ሰብ ክትረኽቡ ኣለኩም። ባዕልኹም እውን ንኽትምከሩ ድልዋት ክትኮኑ ኣለኩም። ኣብ መበል ሳልሳይ ርኢናዮ ዝነበርና ብሉጽ ሓሳብ ድማ ቅድሚ ምፍላጥ፣ ቅድሚ ስጡም ፍቕርን ርክብን ጾታዊ ርክብ ምቕዳም እዩ። እዚ ዓብዪ ጌጋ እዩ። ጾታዊ ርክብ ክተቐድሙ የብልኩምን። ኣብ መበል ራብዓይን ናይ መወዳእታን ዝረኣናዮ ድማ ብዛዕባ ሓዳር ዘይምፍላጥ እዩ። ቅድሚ ናብ ፍቕርን ሓዳርን ምእታውኩም ብዛዕባ ሓዳርን ፍቕርን ዘለዎም ዘድልዮም ነገር እውን ብደንቢ ፈሊኹም ክትፈልጡ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካዕን ስድራ ክትኮኑናን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።